سلام تخطاتلتنا الشانل كما يكنيكم كما يتخونوا سناك تكونوا ناي وتر من يوتيو لومون كم وترو نخلنا أبقع زي وتنا حدش حبريتا حدش حساب كمون نكحتنا أتحساس بانا كتكيرن كتعبن تخلي عزبالكوا أجد ستارستي هيزلكم دبخ إلى اللغو سامودا تاخد كتلوا كام مجمريا جميركم دما لايك ويدما نتا لايك باتن كتهارموا تحتنا حتت نبزحات من تان كتبتعمو نبزحات نختكم So, لو من ريارستي أبزق زينا قولي حزرات قم مفتاح كون تخل ويدك نخن ردو كتحجزنا تخليا انت يسخي مفزحتو سب بزعق زي بزعبا يعرق محازود فيديو قبل كله حق أني عركي أمون عركي تعي سب يلن لومي زبل بزع كومينتي زمتني ولا بتي ركبات مستوب زقبرون بزعق زي يتسمعوا نايب حق دي سب تعي زي اللي ويس تعيات سبات وحيدهم ديهم كوينهم نو لومي شو حتى مخنياتات نسخي أنا مسبات زمدناتات نخين فتر زعنقصونا وي زحاسيونا وي زعطونا زلو نغراتنا هنري إذا نغراتياتن important كامتن لعل أقدستين أستوعي لنا تزيرينا عندما هيوتنا ملو جهوك حزانا هيوتنا كاب حاقوسن كاب تعي زمدنا عندما كخلفانان كخلانان نزخلين كساب موداتا تخطيلكم سمعوا حدا بحدا كنجمرينا مالتي So مجمريا تم مخنياتات حدا بحدا خنريانينا نفس وكفن دما عند قدستي أبي وتنا حاجة قبرنا زخلين ስለዚህ حنت تراحيسكم هيتخيلوا كلن سمعون So number one you are in with the wrong crowd مجمريا እቶም ዝተقربهم ዘለኻ ሰባት እቶም ምሳኻ ዝقرب ዘሎ ሰባት እቶም ንዓኻ ዝግቡእ ሰባት ከይኮኑ ኩሎም ምዘይ ኮኑኺ ምዘይ ጠቕሙኻ ሰባት تقربن زمدنا تفتنن كي تهلو متنكاغ ينتهي زبل بالسلالة بعدنا أب زي سمعك دبري أيتم مهلل زي سمعك دبري كنا منتاي بخندي حيلي كندي جزء تمعني الكاب زي قدس أكسم معني خا نمالة توميو exactly لهم دما مزي كنا كم حزة كنا منتاي تسعر علىها كنا منتاي تدرك مالها وتصير يبلون so it might be surprising to realize just how much energy waste trying to fit in with people who don't actually want to be your friends. ስለዚህ ሓደ ግዜ ክንምንታይ ፃዕሪ ንገብር ንሰባት ምስኦም ዝምድና ንኽንፈጥር ንድውል ንኸይድ ንበፅሖም ገለመለ ኣብ መወዳእታ ግን ንሳቶም ፈፂሞም ዘይግደሱልና ስለምንታይ ምሳና መሓዙት ይዕሩኽ ክኾኑ ስለዘይደልዩ ብሓይሉ ኩኑ ትብሎምን ኢኻ ስለዚ ምስትናቶም ክንምንታይ ንንዖም ክትመስል ክትሕጉሶም ትፅዕር ኣለኻ ወላ ሓንቲ ትርጉም የብሉን ስለዚ مسكوحة تراتيم كهات من لزلا إزنتاي مالتهم يو صبغ زخانة ملتيم زبو خازلو وي صبغ زخانة ملتيم زبو خزلو انتاي بلو خلو سوري مسايكت كيدا يتخلني خا مسايكت كيدا يتخلني غي حماق ملتيا كن سمعان دلي كونان جن تخكلنيا حق أنيا ملتيم زوها بغالهم زي كونه بتكبارهم معناته تكبار كابك على العلي حق سلزارب زيا كل جزي خنا استغل الله لنا اوكي كم زقبل كلو حنت جزي فتينكم مس تليفون مملاس مصابيكم كم يبلغ مالو مالتي ايكونكم كل جزي امونغ سبن امونغ روبوتن في اللي سيجلو روبوت بتز تعوبه انستراكشن ترايز خي سبقن اتحساسبا قرت لي نغرات تحوس مزخلي so if your friends don't want you around you're wasting your time and energy trying to fit in ስለዚህ እቶም ተقربهم ዘለኻ ሰባት ወይ መሓዙት ክኾኑኻ ዕሩቕ ክኾኑኻ ትደልዮም ዘለኻ ሰባት ዘይደልዩ ሓንቲ ኮይኖም ግዜኻን ሓይልኻን ምብኻን ትርጉም የብሉን ምክንያቱ ግዜን ሓይልን እቶም ኣብ ዓለም ብቐሊሉ ዘይርከቡ ብቁንጣሮ ዝተዋሃቡና እዮም ስለዚ ግዜናን ሓይልናን ኣብ ዘየድልየና ቦታ ኣይነባኽኖ your time and energy are valuable so don't waste them on people who have no interest in truly connecting with you ስለዚ ግዜኻ ይኹን ሓይልኻ ኩሉ ዝግባካ ኣዝዩ ብሉፅ ነገር ስለዝኾነ ንዘይግቦም ሰባት ክትቦ ክትብል ግዜኻን ሓይልኻን ኣይተባኽን ንዝግቦም ሰባት ድለ እዚኣ ቀዳመይትያ ኣብ ዘይሰምዓካ ደብሪ ምስ ዘይኮኑካ ሰባት ክንምንታይ ትፀዕር ኣለኻ ኣብ ዘይገድስ ክትዕወተሉ ኣይትኽእልኒ ኢኻ እንተተዓወትካ እውን ሓጎስ ከምፃልካ ኣይክእልኒ point number 1 let's go to number 2 ቁፅሪ 2 ኸ to focus on your flaws መጀመርያ ቶም ሰባት ጥዑያት ኣይኮኑን ኢልና ካልኣይ ግን ናብ ነፍስና ክምለስ ኢና ሕጂ ምክንያቱ ብዙሕ ግዜ ሰብ ንኻልእ ሰብ እቲ ጌጋታት ፀገማት ክድርቢ ቀሊል ይንዑ ነፍሱ ክፍትሽ ግን ፀገም ኣለና so many people turn too much on their flaws such as too afraid that they aren't good enough and worried that people don't like their company or if they could be boring ስለዚህ
ብዙሓት ሰባት ኣብ ዝምድናታት ምስ ሰባት ዘሸግር ነገር እንተሎ እንታይ እዩ ብዙሕ ኣብቲ ፀገማት ናትና ኣብቲ ውሽጣዊ ጉድለታት ናትና ኣብኡ ጥራይ ስለ ንጥምት ንሰባት ይስልችዎም የመስለኒ ዕላሎም ወላ ዕላለይ ትርጉማ ሂቦምኒ እዩ መልክዐይ ፅቡቅ ኣይኮነን ብቁዕ ኣይኮንኩም ምስኦም ክኸይድ ከምሳክት ግዜኦም ዘባኽነሎም ከይከውን እናበልካ ኣብቲ ጉድለታት ናትካ ኣብቲ ንኣሽቱ ዘሎ ፀገማት ናትካ ኣብ ውሽጢ ርእስኻ ምንባር ይብልዎ እዚ ስለዚ ኣብ ውሽጢ ርእስኻ ትነብር ተኮይንካ ኩሉ ግዜ እንታይ ጋገለኹ እንታይ ጉድለት ኣለኒ እንታይ ፀገም ኣለኒ እናበልካ ንነብስኻ ኮምፕሊኬት ትገብራ ማለት እዩ ወይ ከዓ መሰልቸው ዕላል የብለይን መስሓቃ የምፅእኒ እናበልካ ነብስኻ ምቁንፃብ እሞ እዚ ድማ ናብ ካልኦት ይኸይድ your insecurities came between you and the others no wonder you struggle to truly connect with people it's key to embrace yourself and flows when it comes to connecting ስለዚ ንስኻ ኣብ መንጎቲ ትደልዮ ዘለኻ ዝምድና ንስኻ እንታይ ኣሎ እታ ብርእስኻ ዘሎ ሓሳባት እቲ ብተደጋጋሚ ዝመላለሰካ ዘሎ ኔጌቲቭ ኣተሓሳስባ ኣሎ ስለዚ እቲ ናትካ ኢንሴኪሪቲ ወይ ድማ ዘይምትእማንካ ወይ ከዓ ጉድለታትካ ኮይኑ ዝስማዓካ ንሳቶም እዮም ቶም ፀገም ዝኾኑ ዘለዉ ስለዚ ኩሉ ግዜ ምስ ነብስኻ ስለትዕልል ዘለኻ ምስ ሰባት ኮኔክትድ ክትከውን ዝምድና ጥቡቕ ንክትፈጥር ኣይትኽእልኒ ኢኻ ምክንያቱ ኩሉ ግዜ ፍርህን ምጥርጣርን ስለ ዘለካ it's key to embrace yourself ስለዚ ንነብስኻ ተቐበላ በጃኻ በጃኺ ንነብስና እንተዘይተቐቢልና ማንም ሰብ ክቕበለና ኣይክእልኒ እዩ ስለዚ ንነብስና ምስ ጉድለታታ ምስ ፀገማታ ንቀበላ እሞ ነቲ ዘሎ ፀገማት ከነሕውዮ ከንዕርዮ ኢልና ንበገስ ክዕረ ዘይክእል ፀገም ድማ የብልናን ከምኡ ድማ ነፍሲ ወከፍ ሰብ ንናቱ ፀገም ክህልዎን ስለ ዘለዎን ፀገም የብሉን ናትና ፀገም ተቐቢልና ክዕረ ዝኽእል በብቦቱን በብግዚኡን ክንሰርሓሉ ይግባእ making a real connection with somebody involves a certain amount of trust and vulnerability so ምስ ሰባት ዝምድና ምፍጣር ድማ ፐርፌክት ኮይንካ ምቕራብ ወይ ከዓ ዘይንስኻ ኮይንካ ምቕራብ ማለት ኣይኮነን እንታይ ደኣ ገለገለ ጉድለታትን ድኻምነታትን ከም ዘለካ ኣሚንካ ከም ዘለካ ምሕባር እውን ስለዚ ብዝተፈላለየ መንገዲ ስለዚ ሰባሲ ኣምላኽ ኣይኮኑ ዝደልዩ ዘሎ ካባኻ ሰብ እዮም ዝደልዩ ዝፅበዩ ካባኻ ስለዚ ሰብ ማለት ከዓ ብኩሉ ፐርፌክት ዘይኮነ ጉድለታት ዘለዎ ፀገማት ዘለዎ ኣብ ገለገሊኡ ክሓምቕ ዝኽእል ምዃኑ ይፈልጡ እዮም ነዚ ድማ ተቐቢልካ ነቲ ናትካ ጉድለት ከም ዘለዎ ተቐቢልካ ዝዕረና ዓረኻ ከም ዘለዎ ክትከይድ ይግባእ ክተሪናልና ቁጥር 3 ኣገዳሲት እያ one of my favorite ኣብዘና ሎሚ ታያሳኸ focusing on negatives in people so መብዛሕትኡ ሰብ እንታይ ዘጋጥሞ ዘሎ ምስ ሰባት ይቀራረብ ኣዝዩ ጥዑይ ኮይኑ ይፀንሓካ ወይ ከዓ ትፈትዎ መሓዛ ኮይንካ ፅቡቅ ዕሊልካ ፅቡቅ ማሽ ጌርካ ፊት ጌርካ ትፈላለየ ተነፋፍርካ ውይ ገለ ዓይነት ሰብ ረኺበ ኣለኹ ገለ ዓይነት መሓዛ ክትኮንኒ እናበልካ ፀኒካ ድሕሪ ካልኣይ ሳልሳይ ምርኻብ ግን ገለገለ ጉድለታቶም እቲ ኔጌቲቭ ናቶም ወይ ኣብ ክትዕ ምሳኻ ይሰማምዑን ኣተሓሳስቦም ብዛዕባ ገለ ኣርእስቲ ኣንፃርካ ይኸውን ገለመል ኣብ ገለገለ ነገር ትፈላለየ ድሕሪኡ እታት ዝሓሰብኮ ስባኸም ይኮነን ኢልካ ክትርሕቕ ወይ ድማ ክትሓድም ትጅምር ማለት እዩ እዚ ሕጂ እቲ ሰብ ኣንፃርካ ስለ ዝኾነ ወይ ካባኻ ዝፍለ ሓሳብ ስለ ዘለዎ ሕማቕ ሰብ ኣይገብሮን እዩ እንታይ ደኣ ንስኻ ነቲ ብዙሕ ፅቡቕናቱ ወይ ነቲ ብዙሕ ፅቡቕናታ ገዲፍካ ኣብቲ ኣሉታዊ ነቲ ሕማቆም ስለ ዝደለኻ ስለ ዝረኸብካዮ ድማ ክትሃድም መሪፅካ ወይ መሪፅ ከለኺ ስለዚ ኣብ ሰባት ፅቡቆም ዲና ንጥመት ሕማቆም ንነፍስና ኩሉ ግዜ ቼክ ክንገብር ኣለና ብዙሕ ሰብ ኣብዚ ግዜ እዚ ጉድለት ናይ ሰብ እዩ ዝጥምት እዚ ድማ እንታይ ገብረና ካብ ሰባት ከም ንርሕቕ ገብረና ክንጥንቀቕ ክንክእል ኣለና so ካብቶም ትረኽቦም ሰባት ኩሉ ግዜ መጀመርያ እቲ ፅቡቕ ነገሮም ብስራዕኻ ክትቀርቦም ዝጀመርካ ጉድለት ክትረኽበሎም ኢኻ ከማኻ ቁፅሪ 2 ነፍሲ ወከፍ ሰብ ጉድለት ኣለዎ ፐርፌክት ሰብ ኣይኮነን ኢልና ኣለና ስለዚ እቲ ጉድለታት ናቶም ከም ደቂ ሰባት ጉድለት ክህልዎም ከም ዝኽእል ኣሚና ኩሉ ግዜ እንታይ ክንገብር ኣለና ሕድገት ክንገብር ኣለና seeing the negative in people could be one of the biggest reasons you struggle to connect with people ኣሉታዊ ጎንታት ናይ ሰባት ወይ ከዓ ኔጌቲቭ ነገር ጥራይ ኣብ ሰባት ምጥማት ሓደ ካብቲ ቀንዲ ምስ ሰባት ጥዑይ ዝምድና ንኸይንፈጥር ዝኽልክለና ባእታ ክኸውን ከም ዝኽእል ክንፈልጥ ኣለና ስለዚ ብዝተኻለና ምስ ሰባት ፅቡቕ ዝኾነ ዝምድና ወይ ከዓ እቲ ፅቡቕ ጎንናቶም እቲ ፖዚቲቭ ናቶም ዓብላሊ ጌርና ክንጥምት ክንክእል ኣለና ጌጋ ወይ ጉድለት ተሪና ሰባት ምዃኖም ካባና ዝፍለ ሓሳብ ክህልዎም ምሳና ክገራጨው ዝኾነ ነገር ክድንጉ ገለ ነገር ከጋጥሞም ከም ዝኽእል ምእማንን ምቕባልን ኣገዳሲ ባእታ ይኸውን number 4 bad at listening መቸም ኣብ ብዙሕ ነገራት ሰሚዕኩም ኣለኹም ሰባት ብተፈጥሮኦም ክስምዑን ንኽዛረቡ ዕድል ክወሃቦምን ሓሳባቶም ንኽገልፁን ደስ ይብሎም እዩ ነዚ ሓሳባቶም ንኽገልፁ ዕድል ትቦም ተኮይንካ ምስኻ ኮኔክትድ ንክኾኑ ደስ ይብሎም
ناتهم حسابات كيك سمعك نات كاتراي كتبهم تخيل ندحر خوينكا بنات كاتراي لبهم تطفالهم تخوينكا شعا مع التقامان تتسمي ممكن دحريو مساخا بزعو غزي كطفو هيدليون ويدما اتم مساخا غزي زطفو كونفيدنس زي بلوم كزاربو زي دليو نتنات كاتراي كسوم زدليو كخون يقول يوم سلازي تعويا سبات تركب كلها ناي مسمع بحر لمد كلوانا له كنسمع لنا كم دما كنسمع لنا but if your friends never feel like they're heard تم زغر بحسابات زي سمعوا خوين سمعهم تخوين عدل زي تبهم خوين كاس سمعهم تلغى أمونغو خانا مونغوم تبغ زغنا زمدنا كفتر أي كلني بزي تبغ زمدنا دما أركنت وين محزنت أي معبلني if you aren't the best at listening it can be frustrating to try to connect with you it might feel like a relationship with you is one way street ስለዚህ كل جزء تزارب تراي ندير خوين كاب تعلال تزاربها كل جزء حساب وهاب تراي تخوين كا بتزقبر الركب حدا منقد كون يخلي سخانتاي سخاتب نسمع بوخات لذي حدا عينت منقد زلو ركبات دما ننوح قصلا يكلني معناته of course تحرق زي كسلشو سلازخونه so making sure to listen to your friends while they will help them to be closer to you لذي توم زقرب حسابات نخزاربوخا عدل تهيب كايم حسابهم نخجلسو نخواقعو صبق عدل تهيب كايم مساحة كونكتد نكون زبالة عدل اللهم معناته سبات سمعهم سلازفتو سلازم انتي كتمهر لك نسب بزن خاطر يكون كان سمعوا لك بمن تايدا زي ترسوا نسب بزننا بعيننا بلبنا كنسمع مالنا يعني مالتي زي كزاربو خلو إذنا كله كسمع خلالو عيننا نابهم كتاكور خلالو لبنا دما انتي بلهم زلو نكنردوم عمرنا مالتي لبنا كنردوم يلنا هم بقاسالنا كنفردوم كنصرفوم ويكا قال نجار صعب كنرخبلهم يلنا وي نيجاتيف ناتهم كنفتش ديكو ناسي كنردوم يلنا كنسمع كنكلالنا زين سلس انت غيرنا شباب كل غزي نابانا مسانا زمدنا خغبرو طبق زمدنا خغبرو كدرخيو number 4 always too busy yes هيوت علىكيو وين هيوت علىكايو هيوت علىني كل سب زغبرن طفታት ብዙح ኣለوي ኣብ ምዕበል ዓለም ተለኻ ብዙح ቢዚ ዝገብረካ ነገራት ኣሎ ይርዱ ይዚ ሓድሽ ነገር ኣይኮነን ወይ ካ ብፍሉይና ባኻ ዘሎ ጥራይ ኣይኮነን ኩሉ ሰብ ቢዚ ዝገብረ ነገር ኣሎ እንታይ ማለት ግን እዚ ከም ምኽኒት ተጠቂምካ ሰባት ክድውሉልካ ክረኽቡኻ ክፍትኑ ከለዉ ኩሉ ግዜ ቢዚ ግዜ ብለይ ከምዚ ትብል ተርኾይንካ ድሕሪ ግዜ ሰብ ክድውለልካ ይከልኒ ቆፀራ ንክገብሩካ እውን ክስልችዎም ክእል ትዝድውለልካ ዝነበረ እታ ትድውለልካ ዝነበረት ካልእ ነቲ ግዜ ናታ ተኽብራ ትግደሰላ ግዜ ትፈልየላ ምስ ረኸበት ንዓኻ ወይ ንዓኺ ኣወንዝፍ ኣጎኒዮምካ በይኖም ክኸዱ ክእሉ እዮም and that's very natural ስለዚ ነግድና ኣይኮነን ኩሉ ሰብ ከብላካ ነፍስኻ ከተፈቱን ከተፈቅርን ኣለካ ኢልና እንዲና ግን ምስ ሰባት ዝምድናኻ የድለየና ከም ሰብ መጠን ኣዊና ድማ ንዛረብ ዘለና ማለት እዩ so I can't stress this enough. It's so crucial to make time for friends, whether they are old or new. إذا حنت كارتن أقدس نتبتاتيا. أبيرترا ويكاب أفريقيا خلنا شباب بزحات نيرم كون قولي ما بزريانا. سلزي كي تقدسنا معزنات كلوانا خليو. By default يزولو. أركنات معزنات بديفولت كون خليو. درجة أبتك خاصة زولو أبزوريا خاصة زولو كل جزء شباب لك هايو. أم معبول عالم جن كلنا قريب. نسب نمحزخا نحركها ورايلكا سرحيلكا بلان كتقبر كتكلالكا جزيه كتب كتبقاس كتكلالكا كابت بلاناتكا نمحزنا زخون جزيه كتفلخ كتكلالكا سنتو زي اللي مس جزيه زخون عين زنبركا زمدنا انها سسخيديو ابز جزيه زي زبس حق زي زدقملي سمعن تخينو سبات محازتون تعي عرقون كرغبي كلهم سلامتاي مجمريا مسيوم مسبات هوي كبلي صنع شعو تمرتن سرحان يجمرو شعو مسقبرو بيزي انا غزي بلين قلقلنا بلو نوحي يقصلو دحريو يردوهم كنمنتاي سب كاب سبكم مستقللو مسترداكا شعو كم بحدش قلقل سب كملس هيدلني فزي بينو خوينك خيط خطل يدلي طيب مالتيو مسبات من رخاب حدا قدا سبعتا كفالنا هيوت كاسلو زخوني نعوز خون غزيل نعوز خون صعرن توفاينتن تقبر اقداسيو مسم رخاب دما انت يبلو نحنا social creatures هنا سبات من سبات كنبر نخل فترات سلازخونا آتي من سبات من رخابن زمدنا مهلاون كل صلاتنا نأمرونا نأكلاتنا نسرحنا نعبيتنا نقولو بعتا اللويو سلازي كنت نكالنا مسب تعيزخونا زمدنا كلونا كنت أرى لنا if you want some real genuine connections you might need to reevaluate your priorities and make socializing a key one سلازي
مسبات ጥዑይ ዝምድና ክህልወካ ትደሊ እንድሕር ኮንካ ቀዳምነታትካ ኣስተኻኺልካ ምስ ሰባት ዝምድናታት ምፍጣር ሓደ ኣገዳሲ ካብቶም ቀዳሞት ቀዳምነታት ናትካ ጌርካ ክሰርሓሉን ክትጥቀመሉን ይግባእ ናምበር 6 ናይ ዘበና ፀገም ቱ ሶሻል ሚድያ ፎከስድ ገለገለ ሰባት ድማ ኩሉ ግዜ እታ ፌስቡክ ኣብ ኢንስታግራም ኣብ ቲክቶክ ኣብ ገለ ዘለዎም ሶሻል ሚድያ ላይፍ ናቶም ንሱ ካብቲ ሪል ላይፍ ክፈልይዎ ኣይክእሉን እዮም እንታይ ማለት እዩ እዚ ሶሻል ሚድያ ክፋል ናይ ሂወትና ኣትዩ ኦልሬዲ ነዊሕ ገይሩ ይሰረድ ሰዲድ እዩ ስለዚ ኣብ ዝኾነ ግዜ ምስ ሰብ ክትራኸብ ከለካ ንዑ ኣኪብካ ኣብ ሶሻል ሚድያ ፖስት ክትገብሮ ሼር ክትገብሮ ዝገበርካዮ ምስ ሰባት ንምስኦም ዘሎ ሞሜንት ኢንጆይ ክትገብሮ ከመይ ጌርካቶም ኣብ ሶሻል ሚድያ ዘሎ ላይክ ገብርዋ ጥራይ ዘሕስበካ ተኮይኑ ምስ ግዜ ሰባት ምሳኻ ክራኸቡ ይክእሉን እዮም ክንርስዖ ዘይብልና ድማ ሶሻል ሚድያ ዘይፈቱ ሰባት ካለው ኩሉ ሰብ ኣይኮነን ከማኻ ናይ ሶሻል ሚድያ ፋን ወይ ድሌት ዘለዎ ኣብዚ ግዜ እዚ ሶሻል ሚድያ ዘይፈቱ ሰባት ብዙሓት እዮም ስለዚ ወላ ሶሻል ሚድያ ክትፈቱ ትኽእል ኢኻ ፌስቡክ ኢንስታግራም ገለበለ ክትፈቱ ትኽእል ኢኻ ምስ ሰባት ክትራኸብ ከለካ ግን ግዜኦም ሂቦም ከም ዝመፁካ ዘለው እስኻ እውን ግዜካ ሂብካ ቀዳምነታትካ ከተስተኻኽል ኣለካ ምሶም ተሰማሚዕካ ፖስት ትግበሪ ወይ ገለ ሼር ኣይትግበሪ ኣይኮና ንብል ዘለና እንታይ ግን ነታ ሞሜንት ምሶም ትራኸብ ዘለካ ምሶም ክትራኸብ ኢልካ ምፃእ እንተዘየለ ምስ ሰባት ዝምድና ንኸይትፈጥር እንታይ ኣንቅፈካ ኣሎ እታ ቴሌፎንካ እቲ ሶሻል ሚድያ ናትካ ስለዚ ኩሉ ግዜ ድማ ኣብ ዝኸድካዮ ንሰብ ኣብ ምስኡ ከም ዝነበርካ ኣብ ፌስቡክ ፖስት ትገብሮ ተኮይንካ እቲ ሰብ ገለገለ ምሳኻ ክኸውን ኣይደልን ምክንያቱ ፖስት ክኸውን ከይደሊ ይኽእል እዩ ስለዚ ብሰንኩ ካባኻ ክርሕቕ ስለዝኽእል ስለዚ ኩሉ ግዜ ሶሻል ሚድያ ፅቡቅ እኳ እንተኾነ ብምስትውዓል ክንጥቀመሉ ይግባእ ብዘይ ዕላማ ብዙሕ ግዜ ንሶሻል ሚድያ ኢልና ጥራይ ንገብሮ ነገር ግን ብዙሕ ዋጋ ከኽፍለና ከም ዝኽእል እውን ክንዝግየ የብልና ታና ታሻብዐይቲ ናይ መወዳእታ ድማ ኢሞሽናሊ unavailable ይበሃል እንታይ ማለት እዩ making an emotional connection with someone whether it's a friend colleague or lover is a huge component ስምዒታዊ ጥቡቅነት ወይ ከዓ ዝምድና ምግባር ወይ ከዓ ኣብቲ ዘለኻዮ ምህላው ምስኡ ከለካ ኣብ ካልእ ቦታ ዘይምህላው ኣብ ካልእ ቦታ ምኻድ ማለት እዩ ስለዚ ምስ ሰባት ክትህሉ ከለካ ኩሉ ግዜ ምሕዝነት ዕርክነት ወላ ፍቅሪ እውን ኩሉ ግዜ ጥቡቅ ዝኾነ ኮኔክሽን ክህልወካ ትደሊኻ ዝኸውን ግን ኣብቲ ዘለኻዮ ቦታ ክትህሉ ኣለካ ክትሰማዕ ኣለካ ሪቶ ክትባ ኣለካ ክትዕልል ኣለካ ንስኻ ግን ኩሉ ግዜ ምስኡ ከለካ ልባ ምሳይ ኣፋ ምሳይ ልባ ምስ ደበሳይ ዝበሃል ዝነበረ ናይ ቀደም ጥዑም ምስላ ከምኡ ክትከውን ከምኡ ክንከውን ኣይግባእን እንታይ ማለት እዩ ኣካልና ኣብኡ ርእስና ግን ኣብ ካልእ እንተሎ ሰባት ኣካሎምን ርእሶም ምሶም ዘለዉ እዮም ክኾኑ ዝደልዩ ስለዚ ኣብታ ቦታ እንተመፂኻ ኣለካ ኣብኣ ክትከውን ክንክእል ኣለና ንሓንጎልና ንኣካልና ኩሉ ፎርስ ጌርና ኣብኡ ንክንህሉ ክምገስ ኣለና ስለዚ ሪል ኮኔክሽንስ ጥቡቅ ዝኾነ ዝምድና ንክትፈጥር ኩሉ ግዜ ክትህሉ ኣለካ ክትሰምዕ ክትርእቶ ክትብ ድሕሪ ኩሉ ግዜ ኣብ ካልእ ቦታ እንተለኻ ብሓሳብካ ሰባት ምሳኻ ጥቡቅ ዝምድና ንክፈጥሩ ከሸግሮም ይኽእል እዩ ብሓፈሻ እዛ ናይ ሎሚ ቪድዮ ከመይ ጌርና ምስ ከባቢና ዘለዉ ንዓና ምስ ዝመስሉ ናይ ግድን ኣይኮነን ጥቃና ስለ ዘለዉ ጥራይ ዘይኮነስ ጥዑያት ሰባት ምሳና ክኸዱ ዝኽእሉ ንክንመሚ ክትሕግዘና ትኽእል እያ ኣብ ዘበነ ሰባት ካብ ሰብ ዝረሓቑሉ ዘለዉ እዚ ሜላታት እዚ ሰባት ኣካባና ከይተረዳእና ነርሕቕ ከይንህሉ ክትሕግዘና ትኽእል እያ እዛ ቪድዮ እንተፈቲኹማ ላይክ ኣብዋ ንሓውኹም ንሓፍትኹም ኣብ ጉዕዞ ንዘለዉ ክትሕግዞም ከም ትኽእል ርግፀኛ ስለ ዝኾንኩ እዚ ቪድዮ ናተይ ሼር ክትገብሩ ከለኹም ሂወት ኣብ ምቕያር ተበርክቱ ኣለኹም ኮይኑ ይስማዓኒ ከም ወትሩ ናትኩም ሓሳባት ናትኩም ርእቶ መተባብዒ ቃላትኩም እውን ኣብ ኮሜንት ሰክሽን ንሱ እቲ ኤነርጂ ናተይ ከም ዝቕፅል ዝገብረኒ ስለዚ ኣይትብቀቑ እናበልኩ እዛ ቪድዮ ብዝኹድየ ኣብ ካልእ ክሳብ ንራኸብ ድሓን ኩኑ ብለኩም ስስናዩ ቻው